ኣብ ናይ ፕረዚዳንት ኢሳያስ ኣፈወርቂ ቃለ መሕተት ብጣዕሚ መነጋገሪት ዝኾነት በተለይ ንኤርትራውያን ብጣዕሚ ዘናደደት ዘሕረቐት ቪድዮ እኒኣ ርኢናያ ንመለስ ናጽነትና ዝያት እተኻ ወዲ ኣፈወርቂ ዝያት እተኻ ወዲ ሸርሙጣ ወዚያ ተረዋይት ወዲ ጋሕባ ስራዶ ሓንቲ ሕቶ ክንገብር እሞ እቲ ዘቤታዊ ስለዘይተንከፍና እዮም ዘቤታዊ ማለት ናህና ማለት እዩ ዘቤታዊ ናህና ነታ ሃገርና ኣይተንከፍና እየን ዝብሎ ኣሎ ንፅባሕ ሰንበት ክንቅፅል ኢና ማለት እዩ ካልኣይ ክፋል ፅባሕ ሰንበት ነቲ ዘቤታዊ ግዜ መዓስ ሰንበት ፅባሕ ሎሚ ቀዳም እንዲ ዘሎ ፅባሕ ሰንበት ሞ ጥዕምና ካልእ መዓልቲ ዝቁፀረላ እንታይ ኮና ዘይጥዕም እንታይ መርዓዲ ዝተቆፀረ ዘለካ ውራዲ ዝተቆፀረ ዘለካ እንታይ እዩ ናይ ሚካኤል ናይ ቅዱስ ሚካኤል ዝኽሪ ኣለዎ በዓል ኣለዎ ከይንብል ሎሚ ቀዳሚ ሓሊፉ ቅዱስ ሚካኤል እንታይ ኣለዎ ፅባሕ ሰንበት ናይ ቱርክ ፊልም ዲኽሪ ሰንበት ናይ ቱርክ ፊልም ለጠጥዑ ምድመጽእ ንዑድ ይኽሪ ደልዩ ጉዳይ ሃገርና ታይተንከፎ ንሕና ንብል ዘለና ጉዳይ ሃገርና ታይተንከፎ ኣፈወርቂ ዝያት እተኻ ወዲ ሸርሙጣ ወዚያ ተረዋይት ወዲ ጋሕባ ዋይ ሚላሓዊ ይሕዝነካ ምሽ ያ ሓቂ እስኪ ናይ ዚኦም ለለ ሰሚዕና ንመለስ ማለት ተዳዊሎም ገለ እንዲኦም አንታ ተሸባያ ቃለ መጠይቅ ገይሩ ግዛዕ ምዛዕ ኣረጊት ግዛዕ ምዛዕ ይበሃል ኣሎ ሰሚዕና ምስከ ንመለስ ሰባይ ቃ ኢንተርቪ ገይራ ኢሎም ራኒ እንደወለ ገርና ባ ሰማዕሎ አሉ ቦቦ ያ ዋ አንታ ጋር ተዛሪብዳ ወርወስከ ሶይካ አና ኮይ ዘከረና ብዛዕባ ናይ ቻይና ዶ ኣሜሪካ ዘረባምሲ ኣዳርስ ጋር ነው ትጽበን ዘሎ ተሰቀም እንታይ ዲ ኣባላ ምስ በጽሐ ሰዓት ኣኺላ ኢልዎ ናጽነትና ዝያት እተኻ ወዲ ኣፈወርቂ ዝያት እተኻ ወዲ ሸርሙጣ ወዚያ ተረዋይት ወዲ ጋሕባ ብዛዕባ ጅቡቲ ኣልዕሊ ድማ ሓራም እዩ ከምዚ ክንገብር ኣይንኽእልን እዚ ዳ ሓራም ድዩ ገለ ዝበሎ ጉዳይ እኒኦ ከዓ ንሱ ሰሚዕናዮ ንመለስ ለለ ኣብዚ ኸ ብዛዕባ ጅቡቲ ኸ ዝተዛረቦ ነይሩ መስሓ ዘረባ ጅቡቲ 4 ቢልዮን 3 ቢልዮን ተወቱ ስለዘላ ካብኡ ሓደ ፍርቁ ዘይትወስድዎ ንኩሉ ከዓ ትወስድዎ ትኽእሉ እዮም እንታይ ንገብር ማለት ሓሰብ ከፊትካ ናይ ኢትዮጵያ ኢምፖርት ኤክስፖርት ብሓሰብ ከም ዝኸይድ ጌርካ ንጅቡቲ ክትከፍላ ትኽእል ኢኻ ሓራም ከምዛ መሰለ ሓሳባት ኣብ ሓንጎልና ቅንዕና ካሉ ሪኢኹሞ ቅንዕና ካሉ ኣብቲ እንጀራ ናይ ጅቡቲ ሲ ኣያቱን ኢኻ ንገርመኩም ፃዕራም ኢኻ ንሕና ሲ ናትና እንጀራ ኢና እንደሊ እምበር ካብቲ ናይ ጅቡቲ 4 ሚልዮንን ኣይንማቐልን ኢና ሓራም ካ ይድብለሉ ኣነ እቲ ጭውነቱ ከዓ ደስ ክብለኒ ሲ ሓራም ወይ ሓቂኻ ወላ ንኤርትራ ከማን ታንካ ደይ ማዕበልካ ኢሎሞ ሲ ሓራም እኮ ኢሎም በዓል ኣምባሳደር ዓንደ ብርሃን ጅላ ይብለና ጅቡቲ ሓላል ይግበረላ 4 ቢልዮን ህልዋ ወላ 5 ቢልዮን ህልዋ ሓላል ይግበረላ ኣነ መራሕስ ከለበሉ ከምዚያ ድብል መራሕቲ ሲ ተባኢሶም ጎቢጦም ወሪሮም ዓሚፆም ነተን ድመርሕዎን ሃገራት ከነማዕበለኒ ኢና ኢሎም ወላ ደይግበር እዮም ዝገብሩ ተረዲኩም ኣሎ ኢሳያስ ግን እንታይ ይብለኩም ኣሎ ኖ ሓራም ለኩም ኣሎ ሓቂ ኣኺ ጭዋ መራሕዚ ጅቡቲ ክንወዳደር ምንቲና ንሕና ወደብ ዓሰብ ኣይነማዕብልና ወደብ ባፅዕ ወይና ኣይነማዕብልና ሓድሽ ፖሊሲ ሕጂ ንዕዞ ዘለና ኣይኮነን እዚ ግን ንምጥቃስ ፍትና ንምምፃእ ዝካየድ ፀንሐ ፖሊሲታት እዩ ትኽክል እዚ ከዓ ሓደ ካብቲ ኤርትራውያን ሓሳባት ዘይምዃና ዘርኢ እዩ ንሕና እዚ እንጀራ ናይ ጅቡቲ ክንወስድ ኢልናስ ሕጂ ሞ ንሕና እንታይ ነባፅዕና ዓሰብ ገለስ ከነማዕብሎ ንሕና ከምኡ ይኮነን እታ ንዓና እታ ንኤርትራ ድበላ እንጀራ ትዑስ እምበር ማንም ድበላ ኣይለን ከምኡ እዩ እምነትና ኤርትራውያን ሕላገትናን እቲ መሰረት እዚ ዓይነት እምነትናን ከዓ ንህለኩም በዓሉ ሙዑት መራሒ ማለት እዩ ያ ኣነ ኣም ቬሪ ፕራውድ ማይ ፕሬዚደንት ያ ሓደ ምሓራይ ድማ ንኢሳያስ ኣፈወርቂ ዝድግፎም ሓራይ እንዲሁ እንታይ ይብለለ ብጣዕሚ ተመችኒ ኢሳያስ ናይሲ ብጣዕሚ ተመችኒ ገለ ይብለና ኣሎ ንሱ ድማ ከሰሚዕና ንመለስ እኔ ግን ኢሳያስ ኣፈወርቂ ተመችቶኛል ሓድኻ ወዓል ኢልዎ ገዛኻ ወዓል ኢኻ ዕሸል ናይ ዕሸላት እንደራ አለኩ የህፃን ልጅ ጨዋታ ነው ባሰብ ገብቼ ባሰብ ወጥቼ ምና እና እዚች ቪዲዮ ላይ ለ2 ሰዓታት 30,000 ሰው ቀጥታ ስርጭት እያየው አብይ አህመድን ወጋ አድርጓል። በቃ ጀግና ነው። እስቲ እናንተም መሪን ደግሞ አሳዩ።
አሉባልታ ቁጭ ብሎ 8 ሰዓት ጆሮአችንን ለሚያደነቁረን